ሰላም ዝኸበርኩም ተዓዘብትና፣ ናይ ውሽጥን ናይ ደገን ዘጠቓለለ ሰሙናዊ ፍጻሜታት ስፖርት ሒዝናልኩም ቀሪብና ኣለና። ክሳብ ምዝዛሙ ክትከታተሉና ብኽብሪ ንዕድም። ካብ ዕለት 29 ሓምለ ክሳብ 6 ነሓሰ ኣብ ከተማ ኣስመራ ክካየድ ዝቐነየ ሃገራዊ ውድድራት ባይታ ቴንስ ተዛዚሙ። እዚ ኣብ ሰለስተ ክሊ ዕድመታት ማለት ክሊ ዕድመ 11፣ 12፣ 13፣ 14 ከምኡ ድማ 15፣ 16 ብክልቲኡ ጾታ ክካየድ ዝቐነየ ግጥማት ፕረዚደንት ሃገራዊ ኮሚተ ኦሎምፒክ ኤርትራ ኣቶ ሚካኤል ተኽለሚካኤልን ምክትል ፕረዚደንት ሃገራዊ ፌደሬሽን ባይታ ቴንስ ኤርትራ ኣቶ ተወልደ ተኸስተን ካልኦት ሓለፍቲ ስፖርትን ዕዱማት ኣጋይሽን ስፖርታውያንን ኣብ ዝተረኸብሉ ኣብ ክለብ ደንበ ሰምበል ብልዑል መዓርግ ተዛዚሙ። ኣብቲ ዕለት ሰለስተ ጸወታታት ክካየድ እንከሎ ኣብ ክሊ ዕድመ 11ን 12 ናይ ደቂ ኣንስትዮን ደረጃ ዝተጻወታ ሜላዊት ተስፋልደት ካብ ዓንሰባ ኣንጻር ቢልሃ ዮሃንስ ካብ ደቡብ ኮይነን ሜላዊት 6 ብ4 ብምዕዋታ ተሸላሚት ነሓስ መዳልያ ኮይና። ብድሕሪ እዚ ጸወትኦም ዘካየዱ ደቂ ተባዕትዮ ኮይኖም ናይ ክሊ ዕድመ 15ን 16 ናይ ደረጃ ጸወታ ዘካየዱ ያዕቆብ ግርማይ ካብ ደቡብ፣ ዓብዱ መሓመድ ካብ ሰሜናዊ ቀይሕ ባሕሪ እዮም ነይሮም። ያዕቆብ ግርማይ 7 ብ2 ብዝኾነ ውጽኢት ብምዕዋት ድማ ተሸላሚ ነሓስ መዳልያ ክኸውን ክኢሉ። ኣብ መወዳእታ ናይ ፍጻመ ጸወታ ዘካየዳ ደቂ ኣንስትዮ ኮይነን ክሊ ዕድመ 13ን 14ን እየን ነይረን። ምስጋና ተስፋገርግሽ፣ ሮዳ እንድርያስን ክልቲኤን ካብ ዞባ ማእከል ድማ እተን ጸወተን ዘካየዳ እየን። ምስጋና ድማ 7 ብ4 ብዝኾነ ውጽኢት ብምዕዋት ተሸላሚት ዋንጫን ወርቂ መዳልያን ክትከውን እንከላ፣ ሮዳ ድማ ተሸላሚት ብሩር መዳልያ ኮይና። ብድሕሪ እዚ ብምክትል ፕረዚደንት ሃገራዊ ፌደሬሽን ባይታ ቴንስ ኣቶ ተወልደ ተኸስተ እዩ ሓጺር ጸብጻብ ቀሪቡ። ኣቶ ተወልደ ኣብ ጸብጻቡ ናይ ሎሚ ዓመት ውድድራት ቴንስ ነቲ ኣብ መላእ ሃገር ብምልኣት ንምብጻሕን ካብኡ ከኣ ብሉጻት ተጻወቲ ንምርካብ ዝተሰርዐ ውድድር ብምዃኑ ዕዉት እኳ ተነበረ፣ ዞባታት ጋሽ ባርካን ደቡባዊ ቀይሕ ባሕርን ኣብዚ ውድድር ብዝተፈላለያ ምኽንያታት ክሳተፋ ብዘይምኽኣለን ነቲ ውድድር ብኣሉታዊ መዳይ ከም ዝጸለዎ ገሊጹ። ኣብ መጻኢ ምልኣት ዞባታት ዘለዎ ውድድራት ንምክያድ ክስራሕ ምዃኑ ብምብራህ፣ ነዚ ውድድር ብኩልንትናዊ መዳይ ዕዉት ንክኸውን ንዝጸዓቱ ኣካላት ስፖርትን ካልኦትን ምስጋንኡ ኣቕሪቡ። በዚ መሰረት ኣብዚ ውድድር ኣብዘን ዝተጠቕሳ ክሊ ዕድመታት ተሸለምቲ ንዝኾኑ ተጻወትቲ ምስ ንጠቅስ፣ ኣብ ክሊ ዕድመ 11ን 12ን ደቂ ተባዕትዮ ቀዳማይ ዮናታን ሰሎሞን ካብ ዞባ ማእከል ተሸላሚ ዋንጫን ወርቂ መዳልያን ክኸውን፣ ማትያስ ኣማኑኤል ካብ ዞባ ማእከል፣ ሚካኤል ሕሳቡ ካብ ዞባ ሰሜናዊ ቀይሕ ባሕሪ ከኣ ተሸለምቲ ብሩርን ነሓስን መዳልያታት ኮይኖም። ኣብ ተመሳሳሊ ክሊ ዕድመ ናይ ደቂ ኣንስትዮ ቀዳመይቲ ኣርያም ተኽለሃይማኖት ካብ ዞባ ማእከል ተሸላሚት ዋንጫን ወርቂ መዳልያን ክትከውን፣ ተጻወትቲ ሜሪና ቴድሮስ ካብ ዞባ ማእከል ከምኡ ድማ ሜላዊት ተስፋልደት ካብ ዞባ ዓንሰባ ተሸለምቲ ብሩርን ነሓስን መዳልያታት ኮይነን። ኣብ ክሊ ዕድመ 13ን 14ን ደቂ ተባዕትዮ እፎይታ ግርማይ ካብ ዞባ ማእከል ብምዕዋቱ ተሸላሚ ዋንጫን ወርቂ መዳልያን ክኸውን ከሎ፣ ኦቤድ ነኣምን ካብ ዞባ ማእከል ተሸላሚ ብሩር መዳልያ፣ ላሜክ ተወልደ ካብ ዞባ ደቡብ ድማ ተሸላሚ ነሓስ መዳልያ ኮይኑ። ኣብ ተመሳሳሊ ክሊ ዕድመ ናይ ደቂ ኣንስትዮ ቀዳመይቲ ምስጋና ተስፋገርግሽ ካብ ዞባ ማእከል ተሸላሚት ዋንጫን ወርቂ መዳልያን ክትከውን፣ ካልኣይቲ ሮዳ እንድርያስ ካብ ማእከል ተሸላሚት ብሩር መዳልያ፣ ሳልሰይቲ ከኣ ደሊና በርቐ ካብ ዞባ ሰሜናዊ ቀይሕ ባሕሪ ተሸላሚት ነሓስ መዳልያ ኮይና። ኣብ ክሊ ዕድመ 15ን 16ን ደቂ ተባዕትዮ ዕዉታት ምስ ንምልከት፣ ሳልም ዓብደልዋስዕ ካብ ዞባ ማእከል ዕዉት ብምዃን ተሸላሚ ዋንጫን ወርቂ መዳልያን ክኸውን፣ ካልኣይ ማትያስ በረኸት ካብ ዞባ ማእከል ተሸላሚ ብሩር መዳልያ፣ ሳልሳይ ከኣ ያዕቆብ ግርማይ ካብ ደቡብ ተሸላሚ ነሓስ መዳልያ ብምዃን ውድድሮም ፈጺሞም። ኣብ ናይ ደቂ ኣንስትዮ ድማ ቀዳመይቲ ቅዱሳን ገብራይ ካብ ዞባ ማእከል፣ ካልኣይቲ ሜላ ሲና ካብ ዞባ ማእከል፣ ሳልሰይቲ ኢየሩሳሌም ሃይለ ካብ ዞባ ዓንሰባ። ብሓፈሻ ኣብዚ ክካየድ ዝቐነየ ውድድራት ዞባ ማእከል ብ51 ነጥቢ ጎብለል ብምዃን ዓባይ ዋንጫ ክሽለም ከላ፣ ዞባ ሰሜናዊ ቀይሕ ባሕሪ ብ17 ነጥቢ፣ ደቡብ ብ10 ነጥቢ ናይ ካልኣይን ሳልሳይን ደረጃታት ክረኽባ እንከለዋ፣ ዞባ ዓንሰባ ድማ 9 ነጥቢ ብምእካብ ራብዓይ ተርታ ሒዛ። ክቡራት ተዓዘብቲ፣ ምስ ኣካየድቲ ናይዚ ውድድርን ኣሰልጠንቲ ዞባታትን ዘካየድናዮ ሓጸርቲ ቃለ መሕትት ይስዕብ። ሰናይ ምክትታል። ካልኣይ ኣብ ሃገራዊ ፌደሬሽን ቴኒስ ባይታ ሓላፊ ውድድርን ስነ ስርዓትን ኮይነ ይነጥፍ ኣለኹ። ስመይ ግርማይ ሃብተዝጊ ይበሃል። ኣቶ ግርማይ፣ ናይ ሎሚ ዓመት ውድድር ሃገራዊ ፌደሬሽን ባይታ ቴኒስ ኤርትራ ካብ ክሊ ዕድመ 11፣ 12 ክሳብ 16 ዓመት ዝዝርጋሕ ሰለስተ ክሊ ዕድመታት ጠርኒፉ ውድድራት ከካይድ ቀንዩ ሎሚ ሰንበት ተዛዚሙ ኣሎ። እስከ እዚ ውድድር እዚ ከመይ ንስኹም ትግምግምዎ? ሕራይ፣ ከምዚ ክትገልጾ ዝጸናሕካ ኣብ ሰለስተ ካቴጎሪ ወይ ኣብ ሰለስተ ምድብ ዝተመደበ ኮይኑ፣ ናይ 11፣ 12፣ 13፣ 14፣ 15፣ 16 እዩ። ኣብዚ ኣብ ነፍሲ ወከፍ ክሊ ዕድመ ከዓኒ ክልተ ደቂ ኣንስትዮ፣ ክልተ ደቂ ተባዕትዮ ኣለዉ። ብመሰረት 46 ተፃወትቲ እዮም ተሳቲፎም። ኣቐዲሙ ንዞባታት እኹል ሓበሬታት ተዋሂብዎን ነይሩ። ምድላዋተን ኣፅፊፈን ክመፃ፣ ካብዚ ናይ ዝሓለፈ እዋናት እውን ዝያዳ ተወዳደርቲ ክኾና ዝብል ተኣሽሙ ምትብባዕ ተገይሩ ነይሩ። እንተኾነ ግን፣ እቶም ተወዳደርቲ ብብዝሕን ብዝርጋሐ ናይ ዞባን ክትሪኦም ከለኻ ኩለን ዞባታት ኣይተሳተፋን። ነናተን ምኽንያት ኣለወን። ዞባ ጋሽ ባርካ ብውሽጣዊ ኩነታቶም ክሳተፉ ይከኣሉ። ዞባ ደቡብ ቀይሕ ባሕሪ ምስቲ ናይ መጓዓዝያ ሓራት ንሰዋ ምብጋስ ናይ መጓዓዝያ ፀገም ስለ ዘጋጠሞም ክሳተፉ ይከኣሉን። ሓደ ብዞባ ብሃገር ደረጃ ክትሪኦ ከለኻ ምስቲ ፀገማት ኣዛሚድካ ክልተ ናይተን ዞባታት ዘይምህላው፣ ቁርብ ንድሕሪት ስሒብዎ እቲ ውድድር። ዋላ ብኣርባዕተ ዞባታት ተሳቲፉ ተኻይዱ ከሎ ብዞባ ዓንሰባ፣ ዞባ ሰሜናዊ ቀይሕ ባሕሪን ደቡብን ዞባ ማእከልን ይካየድ። ኣብዚ እውን እንተኾነ፣ እዘን ዞባታት እዚኣ ብፍላይ ዞባ ጋሽ ዓንሰባን ሰሜናዊ ቀይሕ ባሕርን ኣዝየን ተሃላለኽቲ ነይረን፣ ኣብ ዋንጫ ኣትዋ ነይረን፣ ይመናጠላ ነይረን እየን። ቅድሚ ሕጂ 2016 ፍሉይ ተኣሽሙ እየን ኣመዝጊበን። ድሕሪኡ እንዳተመናጠሉ እየን ክዳ ነይረን። ኣብዚ እዋን እዚኣ ግን ኣንቆልቂሉ ዋላ ኣብቲ ሽልማት እኳ ተኣተዋ ብውሕድ ዓቐን እየን ኣትየን። ስለዚ እቲ ዝርጋሐ እናተዳኸመ እዩ መፂኡ ኣሎ ማለት እዩ። ኣብዚ ሰለስተ ኣርባዕተ ዓመት፣ ብዙሕ ፀገማት ናቱ ክህልዎ ክእል እዩ። ሓደ እቲ ከም በዓል ዞባ ዓንሰባ ተሪኢኻስ እቲ መሳለጥያ ዝበሃል የለን፣ ሜዳ የለን፣ ካልእ እሱ ፀገማት ንዑ ሰጊሮም ግን ኣብ ዝለዓለ ደረጃ ዋንጫ ሰለስተ ኣርባዕተ ወሲዶም ነይሮም እዮም ዝተፈላለዩ ዓመታት። ሕጂ ግን ንሱ እንዳሰኣኑ ከሎ ሕጂ እቲ ኣወዳድባ ኣበይ እዩ እቲ ድኽመት ገና ብሕጂ ተፀኒዑ ክግበር ዘለዎ ስለ ዝኾነ፣ ክረአ እዩ። እንተዘይኮይኑ እቲ ዕብየት ንሕና ዝርግሐ እንዳዓበየ ክኸይድ እንዳተፀበና ከለና ቁሩብ ንታሕቲ ኣንቆልቂሉ ኣሎ። ዞባታት ንባዕለን፣ ከምቲ ኣቐዲመን ተበጊሰናሉ ዝነበራ ንጥፈታት ከምኡ ኮይነን ረኸብናየን ኣለና። ሕጂ ግን ብዝሓየለ ግራስሩት ተኣታትዩ ኣሎ። ክልተ ሰለስተ ግዜ ተኻይድለን ኣሎ። ሕጂ እውን ከምኡ እዩ ስፍሓት እቲ መደብና። ኣብ ዝመጽእ እዋን ግን ክዓቢ ምዃኑ ኣይጠራጠርን እየ። ራእይ፣ የቐኒለይ ክብረት ሃበለይ። ፈለማ ምስ ተዓዘብቲ ስምካ ከተላሊና መሪሕካያ ዝመጽኻ ዞባ እውን። ኦኬ፣ ሕራይ። ሽመይ መምህር ሳም መሓመድ ዑመር፣ ኣሰልጣኒ ዞባ ዓንሰባ እየ። መምህር፣ ናይ ሎም ዓመት ውድድር ከመይ ረኺብኩሞ? ምስ ናይ ዝሓለፈ ዓመታት ብምዝማድ ከመይ ነይሩ ትዕዝብትኻ? ሕራይ፣ ሎብ ዘበን፣ ምስቲ ናይ ዓሚ ከነጻጽሮ ከለኹ ኣዝዩ ሓያል ውድድር እዩ ነይሩ። ዞባታት ቁሩብ ድኽም ዝበላ ኮይኑ ሰሚዕኒ። ዞባ ማእከል ከምቲ ናይ ቀደሙ ዓብሊሎም ቀሪቦም። ዓምስ ዳርጋ ፍርቂ ፍርቂ እውን ዳርጋ ተወዳዲርናዮም ነርና ኢና። ሎብ ዘበን ዞባታት፣ ውድድርና ቁሩብ ዛሕቲ ኢሉ ብምንባሩ ኣብቲ ብልጫታት ብዙሕ ኣያተናን ማለት እዩ። ሰለስቲኡ ዞባታት ርኡይ ድኽመት ኣርኢና ኣለና። ካብቲ ናይ ዓሚ ማለት እዩ። ቁሩብ ጎዲልና ኣለና። እቲ ቀንዲ ከዓ ርኡይ ኣብዚ ትርእዮ ከም ዘለኹም ማለት እዩ። እቲ ናይ ማተርያልን ናይ ሜዳን ጉዳይ እንተዘይኮይኑ ምስ ዞባ ማእከል ዝፈላለይ ዓቕሚ ኣለና ኣይብልን እየ። ንሶም ሙሉእ ዓቕምን ሙሉእ ማተርያልን ሜዳን ይህልዎም። ኣንሕና ግን ኣብቲ ዞባ መጺኻ ማተርያል ጎድለና እዩ። ሃገራዊ ፌደሬሽን ብዝሃበና ራኬትን ኳዕሳሱን ኢና ንጻወት። ካልእ ዝኾነ ሓገዝ የብልናን። እቲ ራኬት እውን ኣብቲ ፌደሬሽን ኢንዶር ጌም ስለ ዝቕመጥካ ተጻወትቲ ከም ድሌቶም ኣይረኽብዎን እዮም። ኣብቲ ግዜ ውድድር ሰሙን ክልተ ሰሙን ክመጽእ ከሎ ሽዑ ንትረኒን ኢና ኣውፂና ንህቦም። ኣብኣ እውን እቲ ዝከኣሎም ገይሮም እዮም ናብዚ ውድድር ዝኣትዉ። ስለዚ ማተርያል የብልናን። እቲ ሜዳ እውን ብዓብዩ ትሕተ ቅርጺ ስለ ዘየለ ርኡይ ለውጢ ኢኻ ትርኢ ትዕዘብ። ካብቲ ናይ ዓም ከነጻጽሮ ከለኹ ግን ክልተ መዳልያ ወሲድና ኣለና። ቁሩብ ዝተመሓየሽና ንመስል ዞባ ዓንሰባ ግን ስቲል ተሳተፍቲ ዓይነት ኢና ዘለና። ኣብ ውድድር ክንኣቱ እንተኾይና እዚ ማተርያል ዝብለካ ዘለኹ እቲ ናይ ሜዳ ጉዳይ ብዓብዩ ዞባ ቆላሕታ እንተገይርልና ካብዚ ንላዕሊ ክንቅጽል ምዃንና ፈልጥ እየ። የቐንየለይ ስለ ዝሃብካኒ ዕድል ሚኪኤለ። መምህር መንግስተኣብ ሃይለስላሴ ይበሃል። ዝመጻእኩሉ ዞባ፣ ዞባ ደቡብ እዩ። ሕራይ መምህር፣ ናይ ሎሚ ዓመት ውድድር፣ ሃገራዊ ውድድር ባይታ ቴኒስ ኤርትራ ናይ 2023፣ ብኸምቲ ኣቐዲሙ ዝተጠቕሰ ካብ 12 ክሳብ 16 ዓመት ዘለዎም ዕድመ ክጻወቱ ጸኒሖም ኣለዉ። ዞባኹም ከመይ ኣብዚ ውድድር ተዓዚብካያ? ከመይ ከ ነይሩ እቲ ውድድር ብሓፈሻ? ብሓፈሻ እቲ ውድድር ዳርጋ ጽቡቕ ነይሩ እዩ ክበሃል ዝኽእል። ካብቲ ዝነበርናያ ዞባና ግን ቁሩብ ትሕት ኢልና፣ ምኽንያቱ እቶም ናይ ግራስሩት ዕድል ተዋሂብና ነይሩ። ቀንዲ ኣድሂብና ኣብቶም ግራስሩት ናይ ስልጠና ንህብ ነይርና። እቶም ክዳለዉ ዝኽእሉ እውን ኣዳሊምናዮም ነይርና። ገለ ናይ ዕድመ ቁሩብ ምዝንባዕ ስለ ዝመጽኣና፣ ካብቶም ክነሰልጥኖም ዝጸናሕና ቆልዑት ኣርባዕተ ቆልዑት ሒዝና መጺና። ብኡ መጠን እዩ ዝኸውን፣ ምስቲ ዝነበሮም ተመክሮ ቁሩብ ትሕት ኢሎምና። ሕራይ፣ ወላ እተን ዞባታት ኣብ ናይ ሎሚ ዓመት ውድድር ቁሩብ ለጠቕ ዝበለ ውጽኢታት እየን ኣመዝጊበን። ምስ ናይ ዝሓለፈ ዓመት ንኣብነት ንዞባ ማእከል ብኹሉ ነገር እቲ ሽልማታትሲ ንፍርቂ ኢኹም ወሲድኩሞ ነይርኩም። እንታይ እዩ እቲ ምኽንያት? እንታይ እዩ እቲ ጸገም? ማለት ንዘራረብ እንዲና ምስቶም ናይ ካልኦት ዞባታት ዘለዉ እውን እቲ ኣድህቦ ኣብቶም ናይ ካልኦት ከምቲ ልክዕ ከምቲ ናይ ካልእ ፌደሬሽናት ቁሩብ እቲ ኣጠማምታ ጽቡቕ ዘሎ ኮይኑ ኣይስምዓካን። ምኽንያቱ እንታይ ይመስል? ምኽንያቱ ትዘራረብ ኢኻ ዘለኩም ጸገማት፣ ንሕና እውን ዘለና ምስ ናይ ሰሜናዊ ቀይሕ ባሕሪ፣ ናይ ዓንሰባ ገለምታት ክትሪኦ ከለኻ እቲ ዕድላት ሓደ ብዓብዪ ሜዳ ኣሎ። ምኽንያቱ ኣብ ናይ ባስኬትቦል ሜዳ ተጻውቶም፣ ዳሕራይ ዋላ እቲ ዘሎ ሜዳ ዝበሃል እውን ቁሩብ ዝተበሓጎገ ገለምታት ስለ ዝኾነ ራሕቂ ኣለዎ። ሕጂ ምስ ከምኡ ጸገማት ኣለና ማለት እዩ። ቀንዲ ዓብዪ ብድሆ እቲ ሜዳ እዩ። ኳዓሳሱ ንባዕሉ እኹል ኣይኮነን። እቲ ስልጠና ዝወሃቦም ልክዕ ከምቲ ናይ ዞባ ማእከል ዝረኽቦ ዕድላት ኣይኮነን፣ ማለት ዓመት ሙሉእ ዝኸይድ ኣይኮነን። ሕጂ ኣብቲ ውድድር ክመጽኣካ ከሎ ናብኡ ትገብሮ ምድላዋት ስለ ዝሓጽር ዳርጋ ኩላትና ጸገማት ኣሎ። እቲ ናይ ባጀትን እቲ ጠመተ ኣብ ዞባ ዘሎን ቁሩብ ጸገማት ኣለና። እሞ ነዚ መፍትሒ ክኸውን ይኽእል እዩ እትብሎ መምህር እንታይ ኣለካ? ምኽንያቱ ንገለ ተጻወቲ ናይ ዞባኻ ክዕልል ጸኒሐ። ዳርጋ ወርሒ፣ ክልተ ወርሒ ክተርፎ ነዚ ውድድር እዚ ጀሚርና ደኣ እምበሪ፣ እቲ ቅድሚኡ ነበረ 10 ኣዋርሕ ወላ ሓንቲ እቲ ጸወታታት ኮነ ወላ ልምምዳት ክንገብር ኣይከኣልና ንብሉ። እስከ እንታይ ኣለካ ሓቅነቱ ከተረጋግጸለይ፣ ንእግረ መገድኻ እውን ተመሓላልፎ ለበዋ? እዋ፣ ልክዕ ከምኡ እዩ። ሕጂ እኳ ኣብ ዞባና ብደረጃ ፌደሬሽን ቀይሙ ኣብ ንኡሳን ዞባታት ዓዲ ዃላ፣ ደቀምሓረን እቲ ስልጠና ልክዕ ከምቲ ኣብ በዓል መንደፈራ ዘሎ ፌደሬሽን ልክዕ ከምኡ ኮይነን ንክኸዳ መደብ ተታሒዙ፣ እቲ ፌደሬሽን ናትና እውን ዕድል ሂብና፣ በቃ ንዕኡ ዝኸውን ባጀት ሰሊዕሉ ይኸይድ ኣሎ። እቲ ክበሃል ዝጸንሐ ግን ልክዕ ሓቂ እዩ። ምኽንያቱ እቲ ግዜ እውን ሂብና ልክዕ ዓመት ምሉእ ክንገብረሎም ኣይከኣልናን። ምኽንያቱ እቲ ሕጽረት ባጀት ከምዚ ክነግረካ ዝጸናሕኩ እዩ። ሕጂ ግን ዞባና ብመደብ ተተሓሒዝዎ ዘሎ ኣብ ንኡሳን ዞባታት ደቀምሓረን መንደፈራን፣ ኣይምን ዓዲ ዃላን ንሰለስቲአን ንኡሳን ዞባታት በቃ ልክዕ ሓደ ዓይነት ማዕረ ኩሉ ክስታይ ተራእዩ ምስቲ ካልኣት ዓይነት ስፖርት ንክካየድ መደብ ሒዝና ኣለና። We hope ዝመጽእ ዓመት ከኣ ዕዉታት ኮይንና ከም ንወጽእ ተስፋ እገብር። ሽመይ ናድር ዓብዱ ዑመር፣ መሪሐያ ዝመጸኹ ዞባ ሰሜናዊ ቀይሕ ባሕሪ። ናድር፣ ናይ ሎሚ ዓመት ውድድር ዞባኻ ከመይ ረኺብካያ? ብሓፈሻ ግን እቲ ውድድር ከ ከመይ ረኺብኩሞ ዞባኹም? ዞባና ብጣዕሚ ጽቡቕ ውጽኢት እያ ኣምጺኣ ከም ናይ ዓሚ። ብዝገበሩልና ናይ ዞባ፣ ናይ ባህልን ስፖርትን፣ ናይ ጨንፈር ስፖርትን ብዝግባኣና ትሬኒንግ ወሲድና ኢና። ቁሩብ ናይ ሃሩርን ራኬት ጸገማትን ገዲፍካ ናይ ጽቡቕ ተኣሽሙ ገይሮም፣ ውጽኢት ገይሮም እዮም። በዚ ዝገበረልና ሃገራዊ ፌደሬሽን ናይ ግራስሩት እውን ጽቡቕ ውጽኢት ገይርና፣ ካብ ናይ ግራስሩት እውን ዝበልናዮም ተጻወቲ ኣዝዮም ጽቡቕ ኣዋጺና፣ ኣብዚ መጺኦም እውን ናይ ዕዉታት ሽልማት እውን ኮይኖምልና እዮም። ሕራይ። ንጥፈታት ባይታ ቴንስ ኣብ ዞባ ሰሜናዊ ቀይሕ ባሕሪ ከመይ ኣሎ? እቲ ኣብኡ ዝግበር ዘሎ ኸ ነዚ ኣብዚ ውድድር ዝረኸብኩሞ ዓወት መሰረት ዝገበረ ድዩ? ብሓፈሻ ግን ከመይ ኣሎ እቲ ንጥፈታት ኣብቲ ዞባ? ሎም ዓመት ኣዝዩ ጽቡቕ ንጥፈታት እዩ ተኻይዱ ኣብ ዞባና ማለት እዩ። ብጣዕሚ ጽቡቕ ውጽኢት ኢና ጌርናሉ። ርድኢት ቁሩብ ናይ ስድራ ገዲፍካ፣ ርድኢት ናይ ስድራ የብለን ኣብ ስፖርቲ፣ ኣብ ትምህርቲ ስለ ዝጸቕጡሎም። እዚ ገዲፍካ ብጣዕሚ ጽቡቕ ርድኢት እዮም ተኣሽሙ ጌርና። ጽቡቕ ትሬኒንግ ጌርና ኢና፣ ሃሩር ገዲፍካ ማለት እዩ። ሕራይ፣ የቐንየለይ ክብረት ሃበለይ። ፈለማ ምስ ተዓዘብቲ ስምካ ክተላሊና፣ ነዛ ኣብዚ ውድድር እዚ ዕውቲ ዝኾነ ዞባኻ ዝነበረካ ጽፍ ሓላፍነት። መጀመርታ ሰላምታ ቅድም ማለት ስመይ ያዕቆብ ዳዊት ይበሃል። ካብ ዞባ ማእከል እየ። ካብ ዞባ ማእከል ከዓ ከም ኣሰልጣኒ ኮይነ ዝሰርሕ። ንሕጂ ነዛ ናይ 2023 ኣብ ዝነበረ ናይ ዞባዊ ውድድር ከዓ ከም ወኪል ኣሰልጣኒ ናይ ዞባ ማእከል ኮይነ ተሳቲፈ ኣለኹ ማለት እዩ። ያዕቆብ፣ ኣብ ናይ ሎም ዓመት ውድድር ዞባ ማእከል ብኩሉ ዳርጋ ጸብለልታ ብምግባር ሻምፒዮን ኮይና ኣላ ወይ ከዓ ጎብለል ኮይና ኣላ። እስከ ብሓፈሻ ንምድላዋትኩምን ከምኡውን ከተካይድዎ ዝወራሕኩም ኣብ ውሽጥኹም ውድድራት ከመይ ይመስል ነይሩ? ሓጋዚ ዶ ኸ ነይሩ ነዚ ኣብዚ ውድድር ዝተረኸበ ዓወት? ያ፣ እወ፣ ከም ብርግጽ፣ ከምቲ ብቅድሚ ሕጂ ነይሩ እንዲ፣ ኩሉ ግዜ ከዓ ዓወት ናብ ዞባ ማእከል ምዃኑ ትጽበ ኢኻ። ምክንያቱ ቀረብ ሜዳ ኣለዎ ቀዳማይ ነገር፣ ኣብ ኩዕሶታት ገለ ተዘይኮይኑ እምበረይ፣ ቀረብ ሜዳ ገለ ስለ ዘሎ፣ እቶም ተጻወትቲ ከማስኒ ካብዚ ንላዕሊ ክሕይሉ ኢኻ ትጽበ ናይ ዞባ ማእከል። ብመንጽሩ ኣብ ካልኦት ዞባታት ተሪኢኻ ግን ናይ ሎም ዓመት ኣነ እንድዒ ተደኒቐለ ሞይተ። ማስ ከምዚ ኢለን ክጻወታ፣ ከምዚ ዓይነት ብቕዓት ሒዘን ክመጻ ገለ ኣይተጸበኹን ነይረ። ምክንያቱ ምስቲ ዘለዎ ጸገማት ናይ ራኬታት ይኹን ናይ ኩዕሶ፣ ኤጌን ናይ ሜዳ ገለ ዘለዎን ከምዚ ዓይነት ለውጢ ገለ ገይረን ክመጻ ከለዋስ ከም ሻለቃ ከምዚ ናይ ቴኒስ ከምዚ ብሩህ ተስፋ ትርኢ። ከምኡ ኮይኑ ይስማዓና። ንዝሓለፉ ሓሙሽተ መዓልታት ኣብ ቱርኪ ክካየድ ዝቐነየ ቱር ሪፓብሊክ ብዓወት ኤርትራዊ ኣባል ጋንታ ቤይኮዝ ጴጥሮስ መንግስቱ ተዛዚሙ። ኣብ መዛዘሚት መድረኽ ተቐዳደምቲ 175.4 ኪሎ ሜተር ዝርሕቐት ጉዕዞ እዮም ኣካይዶም። ነዛ መድረኽ ድማ ካብ ዝሃደመት ጉጅለ ካዛኪስታናዊ ኣባል ጋንታ ቪኖስኮ ዳኒ ማሮኪን ንውድድሩ ብ4 ሰዓትን 18 ደቂቕን ብምዝዛም ዕዉት ሓምሻይ መድረኽ ቱር ሪፓብሊክ ኮይኑ። ሓድሽ ኣባል ጋንታ ቤይኮዝ ኤርትራዊ ጴጥሮስ መንግስቱ ብ4 ካልኢታት ድሒሩ ካልኣይ ክኣቱ እንከሎ፣ ቱርካዊ ኣባል ጋንታ ስፖርት ቶቶ ኣህመድ ኦርከን ድማ ብ2 ደቂቕን 2 ካልኢትን ድሒሩ ሳልሳይ ተርታ ሒዙ ኣትዩ። ድሕሪ ኣብ ቻምፒዮን ኤርትራ ንዓወት ኣማን ተኸቲሉ ካልኣይ ተርታ ድሕሪ ምሓዙ፣ ናብ ቱርካዊት ክለብ ቤይኮዝ ዝተጸንበረ ጴጥሮስ መንግስቱ ብውህሉል ግዜ ንቱር ዲ ሪፓብሊክ ቀዳማይ ኮይኑ ተዓዊቱሉ። ቱርካዊ ኣባል ጋንታ ኮንያ ሳመት ቡሉት ብ3 ደቂቕን 3 ካልኢትን ድሒሩ ካልኣይ፣ ካዛኪስታናዊ ዳኒ ማሮኪን ድማ ብ3 ደቂቕን 34 ካልኢትን ድሒሩ ሳልሳይ ኮይኑ ውድድሩ ዛዚሙ። ብነጥቢ ቱርካዊ ኣሕመድ ኦርከን ብ16 ነጥቢ ቀዳማይ ኮይኑ ተዓዊቱ። ኡዝበኪስታናዊ ዲሚትሪ ቦቻኖቭ ብ13 ነጥቢ ካልኣይ፣ ካዛኪስታናዊ ዳኒ ማሮኪን ብ9 ነጥቢ ሳልሳይ፣ ኤርትራዊ ጴጥሮስ መንግስቱ ብ6 ነጥቢ ሓሙሽተ ደረጃ ኣመሓይሹ ሻምናይ ተርታ ሒዙ ውድድሩ ዛዚሙ። ኡዝበኪስታናዊ ዲሚትሪ ቦቻኖቭ ብ9 ነጥቢ ኣንበሳ ዓቐብ ቱር ሪፓብሊክ ኮይኑ፣ ኢራናዊ ኸሊል ብ4 ነጥቢ ካልኣይ፣ ዳኒ ማሮኪን ብ3 ነጥቢ ሳልሳይ፣ ጴጥሮስ መንግስቱ ድማ ብ2 ነጥቢ ሓምሻይ ተርታ ሒዙ ወዲኡ። ጴጥሮስ መንግስቱ ብሉጽ መንእሰይ ቱር ሪፓብሊክ ኮይኑ እውን ድርብ ዓወት እዩ ኣመዝጊቡ። ቱርካዊ ሳመት ቡሉትን ኢራናዊ ዓሊ ላቢብን ድማ ካልኣይን ሳልሳይን ኮይኖም ተኸቲሎምዎ። ብጋንታ ጴጥሮስ መንግስቱ ዝወዳደረላ ጋንታ ቤይኮዝ ንናትናኤል ብርሃነ ከሲራ እንከላ ዕውቲ ጋንታ ናይዚ ውድድር ኮይና። ብውዕውዕ መንፈስ ዝሰላሰል ዘሎ ስፖርታዊ ቅነ እዚ ክፍለ ሰራዊት 84 ብቐዳም ንግሆ ብናይ ኩዕሶ እግርን መርበብን ደቂ ተባዕትዮ ኣብ መዓስከር ቤት ግርግሽ ቀጺሎም። በዚ መሰረት ፈለማ ኣብ ናይ ኩዕሶ እግሪ ግጥመን ዘካየዳ ጋንታት ባናን ስኒትን እየን ነይረን። ክልቲኤን ጋንታት ብደገፍተን ማሚቐን እየን ነቲ ግጥም ፈሊመንኦ። ጸወታ ብኸም ዝስዕብ እናቐጸለ ድማ ተጻወቲ ባናውያን ልዳት ስኒት ብተደጋጋሚ እዮም ኳሕኲሖሞ። ኣብ መበል 18 ደቂቕ ድማ ተጻዋታይ ባና ሲራክ ኪዳነ ሸቶ ብምዝጋብ ንደገፍቱ ኣሰራሲሮም። ንዕረፍቲ ድማ 1-0 ወጺአን። ድሕሪ ዕረፍቲ ኣብ ዝቐጸለ ግጥም ተጻወቲ ስኒታውያን ነቲ ዝነበሮም ሃጓፍ ብምሽፋን ክደፍእዎ እዮም ተራእዮም። ሸቶ ንኸመዝግቡ ግን ኣይከኣሉን። ግዜ ብምእኻል ድማ ብዓወት ባና 1-0 እቲ ግጥም ተዛዚሙ። ኣብዛ ግጥም እዚኣ ተጻዋታይ ባና ሲራክ ኪዳነ ብሉጽ ተጻዋታይ ናይቲ ግጥም ተሰይሙ። ስዒበን ኣስሙድን ባርዕን እየን ተራኺበን። ክልቲኤን ጋንታ ድማ ዝተፈራርሓ ክመስላ እየን ኣብ ማእከል ሜዳ ዝተሓጽረ ጸወታ ኣንጸባሪቐን። ይኹን እምበር ኣስሙድ 3-1 ካብ ምዕዋት ድሕር ኣይበለትን። ኣብዛ ጸወታ እዚኣ ተጻወቲ ናይ ክልቲኤን ጋንታት ተስፋይ ወልደሚካኤል፣ ሓይለኣብ መዓሾ፣ ወዲ መዓሾ ብሉጻት ተጻወቲ ተባሂሎም ተረቑሖም። ቅነ እዚ ክፍለ ሰራዊት 84 ጽባሕ ሰሉስ እውን ክቕጽል ምዃኑ ኮሚተ ስፖርት እዚ ናይቲ ክፍለ ሰራዊት ሓቢሩ። ሻምፒዮና ኩዕሶ ስኪዔት ዞባ ማእከል ዓመተ 2022-23 ኣብ መንጎ ቀዳማይ ዲቪዥን ደቂ ተባዕትዮ ናይ ካልኣይ ዙርያ ግጥማቱ ብዓርብን ሰንበትን ኣብ ሜዳ ቦቸፊላ ቀጺሎም። ብዓርቢ ኣብ ሰዓታት ንግሆ ፈለማ ዝተጋጠማ ጋንታት ሜካን ምምሕዳር 40 ኣስመራን ነይረን። ምምሕዳር 40 ኣስመራ 54 ብ46 ተዓዊታ። ስዒበን ዝተጋጠማ ጋንታት ዓንበርበብን ብድሆን እየን ነይረን። ዓንበርበብ ድማ 88 ብ48 ብገፊሕ ተዓዊታ። ብሰንበት ኣብ ዝቐጸለ ግጥማት ሲቲ ሰንተር ኣንጻር ብድሆን ተፋሊመን። ሲቲ ሰንተር ድማ ኣብ ልዕሊ ብድሆ 68 ብ31 ንዓወታ ክኸውን ገይራቶ። ናይቲ መዓልቲ እቲ ኣብ ካልኣይ ተሰሪዐን ጸወተአን ዘካየዳ ሳዋን ምምሕዳር 40 ኣስመራን እየን። ሳዋ ካብ ፈለማ ናይቲ ግጥም እቲ ኣትሒዛ ክትመርሕ ብምውዓላ ኣብ መበል ራብዓይ ኳርተር ተጻወቲ ምምሕዳር 40 ኣስመራ ተመሪሖም ብምውዓል ናብ ሓንቲ ጸብለልታ ሸቶ ብምጽባቦም እቲ ግጥም እቲ ንኽዛዝም ኣስታት ሓንቲ ካልኢት ክተርፎ እንከሎ፣ ተጻዋታይ ምምሕዳር 40 ኣስመራ ሙሴ ጸጋይ ኩዕሶ ሒዙ ንበይኑ ኣብ ዝኸደሉ ነታ ዝተዋህበቶ ዕድል ሸቶ ብምስሓት ክጥቀመላ ኣይከኣለን። ኣብ መወዳእታ ድማ ብዓወት ጋንታ ሳዋ ብጸቢብ ውጽኢት 70 ብ68 ተዓዊታ። ኣብዛ ግጥም እዚኣ ተጻዋታይ ሳዋ ናትናኤል ተኽለማርያም ማለት ቆሊባ ንጋንቱ 21 ሸቶታት ብምዝጋብ ጸብለል ክብል እንከሎ፣ ብወገን ተጻዋታይ ምምሕዳር 40 ኣስመራ ኣሮን ጸጋይ ካብ ስዕረት ዘየናግፋ 16 ሸቶታት ኣመዝጊቡ። ቀጺለን ዝተጋጠማ ጋንታት እታ ገዲምን ናይ ዓወት ልማድ ብዘለዎ ኣሰልጣኒ ዓንበርበብ ሚካኤል ገዛሂ ማለት ዳንክር ናብ ስሩሕ መሊሳ ንውድድር ሓይልታት ምክልኻል እትዳሎ ዘላ ጋንታ ዓንበርበብ ኣንጻር ኣሰር እያ ገጢማ። ብገፊሕ ውጽኢት ድማ 81 ብ50 የዕንያታ። ዝሓለፈ ዓርቢ እውን ነታ ቀንዲ መቐናቕንታ ዝኾነት ጋንታ ብድሆ ብተመሳሳሊ ውጽኢት ስዒራ ምንባራ ዝዝከር እዩ። ጋንታ ዓንበርበብ ነዚ ገዲም ኣሰልጣኒኣ ናብ ስርሑ ድሕሪ ምምላሳ ርኡይ ለውጢ ምምጻእ ናይ ቅድም ናይ ዓወትን ከምኡ ድማ ስፖርታዊ ስነ ምግባር መንፈሳ መሊሳ ትግስግስ ኣላ። ሻምፒዮና ኩዕሶ ስኪዔት ዞባ ማእከል ረቡዕ ካብ ሰዓት 7 ናይ ንግሆ ኣትሒዙ ውድድሩ ክካየድ እዩ። በዚ መሰረት ሳዋ ምስ ሜካ፣ ዓንበርበብ ምስ ምምሕዳር 40 ኣስመራ፣ ኣሰር ድማ ኣንጻር ብድሆ ክጻወታ ምዃነን ህዝባዊ ርክባት ፌደሬሽን ኩዕሶ ስኪዔት ዞባ ማእከል ዮናስ ሃይለ ፒፖ ገሊጾም። ዝሓለፈ ዓርቢ ዝተፈላለዩ ንጥፈታት ስፖርት ከተማ ደቀምሓረ ብናይ ዋንጫ ብዝተኻየደ ውድድራት ተዛዚሞም። እዚ ናይ ክረምታዊ መደባት ህጻናት ኣብ ዝተኻየደ ውድድራት ብዝስዕብ ደረጃታት እዩ ተመቓቒሉ። ኣብ ክሊ ዕድመ 10-11 ዓመት ቀዳመይቲ ጋንታ ሕውነት፣ ካልኣይቲ ጋንታ ፍቕሪ፣ ሳልሰይቲ ጋንታ ኣዳል። ኣብ ክሊ ዕድመ 12-13 ዓመት ቀዳመይቲ ጋንታ ኣስሊ፣ ካልኣይቲ ጋንታ ሓርነት፣ ሳልሰይቲ ጋንታ ሰገን። ኣብ ክሊ ዕድመ 14-15 ዓመት ቀዳመይቲ ጋንታ ኣስሊ፣ ካልኣይቲ ጋንታ ሃዳሙ፣ ሳልሰይቲ ጋንታ ዑበል። ኣርባዕተ ጋንታት ዝተሳተፍዎ ሻምፒዮን ኩዕሶ ስኪዔት ከኣ ቀዳመይቲ ጋንታ ስኒት ዋንጫን ወርቂ መዳልያን፣ ካልኣይቲ ጋንታ ኮኾብ ብሩር መዳልያ፣ ሳልሰይቲ ጋንታ ዩቢሲ ነሓስ መዳልያ። ተጻዋታይ ሻም ሃይለስላሰ ናይዚ ሻምፒዮን እዚ ብሉጽ ተጻዋታይ ብምዃን ወርቂ መዳልያ ተሸሊሙ እዩ። ኣብ መወዳእታ ድማ ብፌደሬሽን ኩዕሶ እግሪ ተወዲቡ ንዝኽሪ ኣብ ዝሓለፈ ዓመት ሻምፒዮን ንዞባ ደቀምሓረ እንዳተኻየደ ኣብ መዛዘሚ መዓልቲ ሃንደበት ካብዛ ዓለም ዝተፈለየት ደጋፊትን ኣፍቃሪትን ኩዕሶ እግሪ ዝነበረት ነፍስሄር ናጽነት ጎንጨ ንዝኽሪ ክካየድ ዝቐነየ ናይ ደቂ ተባዕትዮን ደቂ ኣንስትዮን ናይ ኣውዲቕካ ምሕላፍ ጸወታ መፈጸምታ እዩ ተገይሩ። ኣብቲ መዓልቲ ብዝተረኽቡ ስድራ ቤት ነቲ ጸወታ በዓል ቤት ነፍስሄር ናጽነት ጎንጨ ምስ ደቁን ስድራ ቤቱን ኣመሓደርቲ ምምሕዳር ከባቢታት ሓለፍቲ ስፖርትን ከፊቶሞ። ብደቂ ኣንስትዮ እታ ብማይ ወርቂ 1-0 ተሳዒራ ዝነበረት ግን ብፎርፋይት ዝሓለፈት ሃዳሙ፣ እታ ብዕጫ ዝሓለፈት ጋንታ ኣምሁርን እየን ነይረን። ጋንታ ኣምሁር ብሮዳስ ጥዑምዝጊ ሃትሪክ ምስራሓ 3-0 ክትዕወት ክኢላ ድማ። ቀጺሎም ዝተጻወቱ ናይ ደቂ ተባዕትዮ ክለባት ማእከል ከተማ ምስ ኣምሁር ነበራ። ተጻወትቲ ክለብ ማእከል ከተማ ቁመኖም ኣሕዲሶም ኣብ ሜዳ እዮም ኣትዮም። እዛ ብሓድሽ ኣሰልጣኒ ኣብ ምዕላም ትርከብ ጋንታ ማእከል ከተማ ድማ ጸወታ ድሕሪ ምጅማሩ ብተኸላኻላይ ሰመረ ግደይ ኣብ መበል 51 ደቂቕ ንጋንትኡ መሪሕነት ተትሕዛ ፋልሜት ሸቶ ኣመዝጊቡ። በዚ ዘይዓገበት ክትመስል ጋንታ ማእከል ከተማ ጸወታ ተዛዚሙ እናተባህለ ኣብ መበል 90 ደቂቕ ብዮናታን ኣለም ካልኣይቲ ሸቶ ብምዝጋብ ጸወታ ብዓወት ማእከል ከተማ 2-0 ተዛዚሙ። ማእከል ከተማ ድማ ናይ ዝኽሪ ዋንጫ ዓቲራ። ኣብ ናይ ደቂ ኣንስትዮ ቀዳመይቲ ክለብ ኣምሁር ዋንጫን ወርቂ መዳልያን፣ ካልኣይቲ ክለብ ሃዳሙ ብሩር መዳልያ። ኣብ ናይ ደቂ ተባዕትዮ ቀዳመይቲ ክለብ ማእከል ከተማ ዋንጫን ወርቂ መዳልያን፣ ካልኣይቲ ክለብ ኣምሁር ብሩር መዳልያ ዝተዳለወሎም ሽልማት ካብ ኢድ ዝተፈላለዩ ሓለፍቲ ተቐቢሎም። ኣብ መወዳእታ ብፌደሬሽን ኩዕሶ እግርን ኮሚሽን ባህልን ስፖርትን ንዝኽራ ዝተዳለወ ህያብ ውላዳ ዩኤል መኮነን በዓል ቤታን ካብ ኢድ ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ተቐቢሎም። ደንደን ነጥቢ ብምጥፋእ ቀይሕ ባሕሪ መሪሕነት ሒዛ። ካልኣይ ዙር ሻምፒዮና ደቂ ኣንስትዮ ድማ ፈሊሞም። ትማል ሰንበት 6 ነሓሰ መበል 13 ግጥማት ሻምፒዮና ሱፐር ዲቪዥን ኤ ኩዕሶ እግሪ ዞባ ማእከል ብርክት ዝበሉ ተዓዘብቲ ኣብ ዝተረኽብሉ መሳጢ ውድድራት ኣካይዱ። ኣብዚ ግጥም ድማ ደንደን ብኩባንያ ሰምበል ደጊማ ነጥቢ ብምጥፋእ መሪሕነታ ንቀይሕ ባሕሪ ኣረኪባ። ፍላም ግጥም ትራቮሎ ምስ ኩባንያ ሰገን ነይሩ። ትራቮሎ ኣብ ዝሓለፈ ንኣልታሕሪር ብምስዓር ዓወት ዘመዝገበት እያ። ትማሊ እውን ንኩባንያ ሰገን ኣይነሓሰትላን። ካብ ሮቤል ጸጋይ ብዝረኸበታ እንኮ ሸቶ 1-0 ብምስዓር 3 ነጥቢ መንዚዓ ወፂኣ። ብሉጽ ተጻዋታይ ሮቤል ጸጋይ ናይ ትራቮሎ ድማ ኮይኑ። ቀጺለን ሰዓት 2 ዝተራኸባ ኣስመራ ቢራ ምስ ኣዱሊስ እየን። ጸወታ ካብ ፈለምኡ ኣትሒዙ ብሓያል ተወዳዳርነት ፈሊሙ። ኩዕሶ ናብ ክልቲኡ ልዳት ካብ ምኻድ ኣየዕረፈትን። ይኹን እምበር ቀዳሞት 45 ደቂቕ ብዘይሸቶ 0-0 ንዕረፍቲ ኣምሪሖም። ድሕሪ ዕረፍቲ ኣብ ዝቐጸለ ጸወታ ኣዱሊስ ኩዕሶ ሒዛ ናብ ኣስመራ ቢራ ኣብ ዝተጸግዓትሉ ህሞት ኣጥቃዓያ ተኽሊት ሓጎስ ኣብ መበል 53 ደቂቕ ሸቶ ምዝጋብ ንልዳት ኣስመራ ቢራ ደፈሮም። ኣዱሊስ 1-0 መሪሕነት ሒዛ። ኣስመራ ቢራ ቀንዲ ኣጥቃዓያ ዝኾነ ኣቤል ወልደየሱስ ማለት ጎምቦሎ ኣብ ዝሓለፈ ግጥም ብክልተ ብጫን ሓደ ምድብ ጸወታ ከም ዝተቐጽዐ ትማሊ ዘይምንባሩ ንጋንትኡ ሃጓፋት ከጥርላ ክኢሉ እዩ። ኣዱሊስ መሪሕነቶም ንምድልዳል ብዝገበርዎ ጻዕሪ ድሕሪ ዕረፍቲ ተቐይሩ ዝኣተወ ዓድል መሓመድ ኣብ 68 ደቂቕ ምላስ ኩዕሶ ናብ ሸቶ ብምቕያር ንኣዱሊስ 2-0 መሪሕነት ኣትሓዛ። ጸወታ ድማ ብመሪሕነት ኣዱሊስ 2-0 ተዛዚሙ። ኣስመራ ቢራ ብዝወረዳ ስዕረት ሳልሳይ ደረጃኣ ንኣልታሕሪር ኣረኪባ ድማ። ብሉጽ ተጻዋታይ ናይዚ ግጥም ኣጥቃዓይ ኣዱሊስ ኣቤል ዓንደማርያም ድማ ተሰይሙ። ሰዓት 4 ዓቢ ኣተኩሮ ተገይርሉ ዝተኻየደ ጸወታ ኩባንያ ሓጺንን ዕንጸይትን ሰምበል ምስ ደንደን ዝገበረቶ እዩ። ብሓያል ተወዳዳርነት እትፍለጥ ኩባንያ ሓጺንን ዕንጸይትን ሰምበል እዚ ግጥም ንደንደን ኣስጋኢ ነበረ። ኮይኑ ድማ ደንደን ሓያል መጥቃዕቲ እናገበረት መስመር ምክልኻል ኩባንያ ሰምበል ዝድፈር ኣይነበረን። ውድኣት ኳዕሳሱ ደንደን ንድሕሪት ክምለስ ኣይተራእያን። ኩባንያ ሓጺንን ዕንጸይትን ሰምበል ስሕት ኢሎም ናብ ደንደን የጥቅዑ እኳ እንተነበሩ ናይ ሸቶ ዝቕይር ተጻዋታይ ኣይነበረን። ክልቲኤን ድማ ን90 ደቂቕ ብዘይሸቶ 0-0 ዛዚመንኦ። ደንደን ነጥቢ ብምጥፋእ መሪሕነት ንቀይሕ ባሕሪ ኣረኪባ። ብሉጽ ተጻዋታይ ናይዚ ግጥም ድማ ተኸላኻላይ ኩባንያ ሓጺንን ዕንጸይትን ሰምበል ሜሮን ያዕቆብ ተረቑሑ። ክሳብ ሕጂ 13 ግጥማት ተሰላሲሉ ዘሎ ቀይሕ ባሕሪ 33 ነጥቢ፣ ደንደን 31 ነጥቢ፣ ኣልታሕሪር 21 ነጥቢ፣ ኣስመራ ቢራ 20፣ ኣዱሊስ ብ18 ነጥቢ፣ ኩባንያ ሰምበል 14 ነጥቢ፣ ማይ ተመናይ 13፣ ኩባንያ ህንጻ ሰገን ብ12 ነጥቢ፣ ዕዳጋ ሓሙስ ብ9 ነጥቢ፣ ትራቮሎ 7 ነጥቢ ካብ ቀዳማይ ክሳብ 10 ተርታ ተሰሪዐን ይርከባ። ግጥማት ኩዕሶ እግሪ ዞባ ማእከል ሰሉስ 9 ነሓሰ ካብ ሰዓት 2 ኣትሒዙ ኣልታሕሪር ምስ ማይ ተመናይ፣ ዕዳጋ ሓሙስ ምስ ኣስመራ ቢራ ክቕጽል እዩ። እዚ ከምዚ ኢሉ እንከሎ ውድድራት ካልኣይ ዙር ሻምፒዮና ደቂ ኣንስትዮ ኩዕሶ እግሪ ዞባ ማእከል ዝሓለፈ ቀዳም 5 ነሓሰ ብሰለስተ ጸወታት ፈሊሙ። ቀዲመን ካብ ፍርቂ መዓልቲ ኣትሒዘን ክልቲኤን ንኡሳን ምምሕዳር ዞባ ማእከል ዝኾና ገጀረት ምስ ጎዳይፍ እየን ተራኺበን። ክልቲኤን ብማዕረ ነጥቢ ቀዳማይ ዙር ዝዛዘማ ኮይነን። ትማሊ ግን ጎዳይፍ ተወዳዳርነታ ብምሕያል ንጸወታ ናብ ረብሓ ብምቕያር ካብ ኤልሃም ዓብደልቃድር ኣብ 27 ደቂቕ ከምኡ ድማ ዳናይት መሓሪ ኣብ 52 ደቂቕ ካብ ሩት ሃይለ ድማ ኣብ 64፣ 74፣ 81 ሰለስተ ሸቶታት ምዝጋብ ሃትሪክ ክትሰርሕ እንከላ ጋንታ ጎዳይፍ 5-0 ድማ መሪሓ። ገጀረት ከኣ መምለሲት እትኾና ሸቶ ኣብ 90 ደቂቕ ካብ ሹሻን መብራህቱ ብዘመዝገበ ካብ ስዕረት ክትናገፍ ኣይከኣለትን። ጸወታ ድማ 5-1 ተዛዚሙ። ብልጽቲ ተጻዋቲት ናይቲ ግጥም ካብ ጎዳይፍ ሩታ ሃይለ ተሸሊማ። ቀጺለን ዝገጠማ ምምሕዳር ንኡስ ዞባ ሰምበል ምስ ኢንሹራንስ እየን። ሳልሳይ ደረጃ ሒዛ ዛዘመት ኢንሹራንስ ኣይነሓሰትላን። ካብ ፍትሓዊት ተወልደ ሰለስተ ሸቶታት ምዝጋብ ሃትሪክ ክትሰርሕ ክኢላ። ካብ ፊዳን ዳንኤልን ኢልሃም ጀማልን ሉልያ ኣሮን ብዘመዝገበን ሓሓደ ሸቶታት ኢንሹራንስ 6-0 ስዒራ ወጺኣ። ብልጽቲ ተጻዋቲት ናይዚ ግጥም ካብ ኢንሹራንስ ሊያ ኢሳያስ ተረቑሓ። ኣብ መወዳእታ ዝገጠመ ምምሕዳር ንኡስ ዞባ በሪኽ ምስ ኩባንያ ሰገን እየን። ኩባንያ ሰገን ካልኣይ ደረጃ ሒዛ ዛዘመት እያ። ኣብ ቀዳሞት 45 ደቂቕ ብዘይሸቶ 0-0 ዝወጻ ኮይነን። ድሕሪ ዕረፍቲ ኣብ ዝቐጸለ ኩባንያ ሰገን ሓያል ተወዳዳርነት ብምርኣይ ኣብ 57ን 77ን ደቂቕ ካብ ፊዮና ገርግሽን ባና ዑቕባይን ዘመዝገበን ሸቶታት 2-0 ንጸወታ ብመሪሕነት ኣዛዚማቶ። ተጻዋቲት ጋንታ በሪኽ ሄርሜላ ገዛኢ ድማ ብልጽቲ ተጻዋቲት ናይቲ ግጥም ተሰምያ። እዚ ግጥማት እዚ ካብ ፍርቂ መዓልቲ ኣትሒዙ ደንደን ምስ በሪኽ፣ ሰምበል ምስ ገጀረት፣ ኢንሹራንስ ምስ ጎዳይፍ ብዝገብሮ ጸወታት ክቕጽል ምዃኑ ህዝባዊት ርክባት ኩዕሶ እግሪ ዞባ ማእከል ለተብርሃን ወልደኣረጋይ ኣብ ጽሑፋ ኣነጺራ። ውድድር ተካእቲ ግራስሩት ኣትለታት ዞባ ማእከል ካብ ሓምለ 24 ክሳብ ነሓሰ 6 2023 ተኻይዱ። ብመሰረት ዓመታዊ ካላንደር ናይ ኣትለቲክስ ግራስሩት ዞባ ማእከል ዝወጸ ካብ 24 ሓምለ ክሳብ 6 ነሓሰ 2023 ኣብ ስታድዮም ኣስመራ ዝተኻየደ ናይ ግራስሩት ውድድር ናይ ሜዳ ተግባራት ትራክን ማለት ትራክ ኤንድ ፊልድ ኢቨንት ዘጠቓለለ ንኹለን ንኡሳን ዞባታትን ጋንታታትን ክለባትን ዘሳተፈ ሓያል ስፖርታዊ ምትላኽ ዝተራእየሉ ውድድር ብኣዝዩ ልዑል ወንን ኣተባብዓን ኣተባባዒ ውፅኢትን ተዛዚሙ። ኣብ ተካእቲ ግራስሩት ኣትለታት ሓደ ካብ ቀንዲ መሰረታዊ ንጥፈታት ኮይኖም ምንጪ ምልላይ ዕቑር ዓቕሚ ታለንት ኣትለታት እዩ። ህፃናት ናይ ሎሚ ዕምበባ ናይ ፅባሕ ፍረ ስለ ዝኾኑ ሕጂ ብኣግኡ ኣብ ኣትሌቲክስ ዘለዎም ዝምባለ ብምፍታሽ ዕቑር ዓቕሞምን ዘለዎ ተውህቦ ኣላሊኻ ብምኩራት ዓለምቲ ኣብ ናይ ኣትሌቲክስ ግራስሩት ስልጠና ኣቲኻ በበቲ ዘድምዕሉ ዓውድታት ፈላሊኻ ዓሊምካ ፕሮፌሽናላት ኦሎምፒካውያንን ኣትለታት ንምብቃዕ ስሞምን ስም ሃገሮምን ኣብ ዓለም ተወዳደርቲ ዝኾኑ ኣትለታት ምፍራይ ዝዓለመ እዩ። እቲ ንኩሎም ንጥፈታት ኣትሌቲክስ ዘኽተተ ናይ ትራክ ፀወታት ካብ 50 ሜትሮ ክሳብ 3000 ሜትሮ ከምኡ እውን ውድድር ናይ ሜዳ ተግባራት መሬት ዝላ፣ ልዕለት ዝላ፣ ዳርባ ዓረር፣ ዲስካስ፣ ጭማራ ዘጠቓለለ እዩ። ኣብ ክሊ ዕድመ 12 13 ኣብ ዝተኻየደ ውድድራት ዝተረኸበ ውፅኢት ብክልቲኡ ፆታት ዝምልከት ኣብ 50 ሜትሮ ናይ ደቂ ኣንስትዮ ቀዳሚቲ ልዋም የማነ፣ ካልአይቲ ኣሉና ኣቢ ያዕቆብ ክልቲአን ካብ ክለብ ኢንሹራንስ ዘጋዘለስ ክኾና እንከለዋ፣ ሳልሰይቲ ከዓ ቤቴል ጸጋይ ካብ ንዞባ ጋንታ ንፍሒ ኮይነን። ኣብ ናይ 100 ሜትሮ ቀዳሚቲ ልዋም የማነ፣ ካልአይቲ ኢየሩሳሌም በየነ ክልቲአን ካብ ክለብ ኢንሹራንስ ዘጋዘለስ እየን። ሳልሰይቲ ከዓ ካናሪ ተኽለማርያም ካብ ሓምላይ ኣትሌቲክስ ክለብ ሚኒስትሪ ሕርሻ ኮይነን። ኣብ ናይ 200 ሜትሮ ከዓ ኢየሩሳሌም በየነ ኢንሹራንስ፣ ካልአይቲ ዊንታና ሽመንዲ ካብ ንዞባ ሰምበል፣ ሳልሰይቲ ማሞቕ በረኸት ካብ ንዞባ ጋንታ ንፍሒ ኮይነን። ኣብ ናይ 400 ሜትሮ ቀዳሚቲ ሊድያ መብራህቱ ኢንሹራንስ፣ ካልአይቲ ራሄል ፍጹም ንዞባ በሪኽ፣ ሳልሰይቲ ማሞቕ በረኸት ካብ ንዞባ ጋንታ ንፍሒ ብምዃን ተዓዊተን። ኣብ ተመሳሳሊ ክሊ ዕድመ ኣብ 50 ሜትሮ ናይ ደቂ ተባዕትዮ ቀዳማይ ኣራም መንግስተኣብ ካብ ንዞባ ጋንታ ንፍሒ፣ ካልኣይ ብሩኽ ዮሃንስ ካብ ንዞባ ጎዳይፍ፣ ሳልሳይ ከዓ ሴም ጌታቸው ካብ ንዞባ ዕዳጋ ሓሙስ ኮይኖም። ኣብ ናይ 100 ሜትሮ ቀዳማይ ኣቢሳር ኢሳያስ ካብ ንዞባ ገጀረት፣ ካልኣይ ኣራም መንግስተኣብ ካብ ንዞባ ጋንታ ንፍሒ፣ ሳልሳይ ከዓ ኢብራሂም ጃብር ካብ ንዞባ ኣርባዕተ ኣስመራ ኮይኖም ተዓዊቶም። ኣብ ናይ 200 ሜትሮ ቀዳማይ ናሄር ሙሉጌታ ንዞባ ጋንታ ንፍሒ፣ ካልኣይ መዋል ሰለሙን ንዞባ ኣርባዕተ ኣስመራ፣ ሳልሳይ ያፌት ረዘነ ካብ ንዞባ በሪኽ ኮይኖም ተዓዊቶም። ኣብ ናይ 400 ሜትሮ ሚካኤል ተኽለማርያምን ያፌት ረዘነን ቀዳማይን ሳልሳይን ዝኾኑ ካብ ንዞባ በሪኽ ክኾኑ እንከለዉ፣ ናሄር ሙሉጌታ ካብ ንዞባ ጋንታ ንፍሒ ድማ ካልኣይ ኮይኑ ኣትዩ። ኣብ ናይ ክሊ ዕድመ 14 15 ኣብ ዝተኻየዱ ውድድራት ናይ ደቂ ኣንስትዮ ሜላት መንግስተኣብ፣ ዮሳን ሰለሙን ቀዳሚትን ሳልሰይትን ብምዃን ንዞባ በሪኽ ኣዕዊተን። ካልአይቲ ከዓ ምስጋና ተስፋለም ካብ ንዞባ ገዛ ባንዳ ብምዃን ተዓዊታ። ኣብ ናይ 200 ሜትሮ ከዓ ዮሳን ሙሉጌታ ኢንሹራንስ፣ ካልአይቲ ማርታ ክብሮም ካብ ንዞባ በሪኽ፣ ሳልሰይቲ ሜላት መንግስተኣብ ካብ ንዞባ ጋንታ ንፍሒ ኮይነን። ኣብ ናይ 400 ሜትሮ ቀዳሚቲ ማርታ ክብሮም ንዞባ ፓራዲዞ፣ ካልአይቲ ዮሳን ሙሉጌታ ኢንሹራንስ፣ ሳልሰይቲ ሉልያ ኣማኑኤል ካብ ንዞባ ጋንታ ንፍሒ ብምዃን ዝተዓወታ እየን። ኣብ ናይ 800 ሜትሮ ቀዳሚቲ ማርያ ጎይትኦም ንዞባ ፓራዲዞ፣ ካልአይቲ ሚልዮን ኪዳነ ካብ ንዞባ ጋንታ ንፍሒ፣ ሳልሰይቲ ኤልሳቤጥ ኪዳነ ካብ ሓምላይ ኣትሌቲክስ ክለብ ሚኒስትሪ ሕርሻ ኮይነን። ኣብ ናይ 1000 ሜትሮ ቀዳሚቲ ማርያ ጎይትኦም ንዞባ ፓራዲዞ፣ ሚለና ኪዳነን ኤልዳና ኪሮስን ኣከታቲለን ካልአይትን ሳልሰይትን ብምዃን ካብ ንዞባ ጋንታ ንፍሒ ዝተዓወታ እየን። ኣብ ተመሳሳሊ ክሊ ዕድመ ደቂ ተባዕትዮ ኣብ ናይ 100 ሜትሮ ሄኖክ ተኽሊት፣ ፋርስ ቢንያም ቀዳማይን ሳልሳይን ካብ ንዞባ ጋንታ ንፍሒ ክዕወቱ ከለዉ፣ ኤቨን ንጉሰ ካብ ንዞባ ጎዳይፍ ድማ ካልኣይ ኮይኖም። ኣብ ናይ 200 ሜትሮ ፋርስ ቢንያምን ሄኖክ ተኽሊትን ቀዳማይን ካልኣይን ካብ ንዞባ ጋንታ ንፍሒ እዮም። ሳልሳይ ከዓ ኤቨን ንጉሰ ካብ ንዞባ ጎዳይፍ ብምዃን እዮም። ኣብ ናይ 400 ሜትሮ ናኦድ ጸጋይ፣ ኣቤል ተኽለብርሃን ካብ ንዞባ በሪኽ ቀዳማይን ካልኣይን ዝኾኑ እዮም። ሳሙኤል ሚካኤል ከዓ ካብ ንዞባ ጋንታ ንፍሒ ሳልሳይ ኮይኖም። ኣብ ናይ 800 ሜትሮ ዳንኤል ግርማይ፣ ኤስሮም ቢንያም፣ ኣቤል ተኽለማርያም ካብ ቀዳማይ ክሳብ ሳልሳይ ብምዃን ሰለስቲኦም ካብ ንዞባ በሪኽ ኣንጸባራቒ ዓወት ጨቢጦም። ኣብ ናይ 1000 ሜትሮ ኤስሮም ቢንያምን ንፍታሌም ኣለምን ቀዳማይን ካልኣይን ካብ ንዞባ በሪኽ ክዕወቱ ከለዉ፣ ኤቨን ዮናስ ከዓ ሳልሳይ ካብ ንዞባ ዕዳጋ ሓሙስ ብምዃን እዩ። ኣብ ክሊ ዕድመ 16 17 ኣብ ዝተኻየዱ ውድድራት ብክልቲኡ ፆታት ዝምልከት ኣብ ናይ 100 ሜትሮ ዝተወዳደራ ደቂ ኣንስትዮ ቀዳመይቲ ሚርያም ሙሉጌታ ካብ ንዞባ ባሻውል፣ ካልአይቲ ኣስማይት ስዒድ ካብ ንዞባ ኣኽርያ፣ ሳልሰይቲ ከዓ ደሊና ነጸረኣብ ካብ ንዞባ በሪኽ ብምዃን እየን። ኣብ ናይ 200 ሜትሮ ሚርያም ሙሉጌታ ካብ ንዞባ ባሻውል፣ ካልአይቲ ኣስማይት ስዒድ ካብ ንዞባ ኣኽርያ ደጊመን ክዕወታ ከለዋ፣ ቤቴል ዮናስ ካብ ንዞባ ጎዳይፍ ከዓ ሳልሰይቲ ኮይና ኣትያ። ኣብ ናይ 400 ሜትሮ ቀዳመይቲ ሊድያ ይብራህ ካብ ንዞባ ፓራዲዞ፣ ካልአይቲ ዮሳን እሴት ካብ ንዞባ ዕዳጋ ሓሙስ፣ ሳልሰይቲ ድማ ሊድያ ሙሉብርሃን ካብ ክለብ ኢንሹራንስ ዘጋዘለስ እየን። ኣብ ናይ 800 ሜትሮ ቀዳመይቲ ሊድያ ይብራህ ካብ ንዞባ ፓራዲዞ ደጊማ ክትዕወት እንከላ፣ ሚሊኒየም ሰለሙንን ኣስሊ ከሰተን ከዓ ካልአይትን ሳልሰይትን ብምዃን ካብ ሓምላይ ኣትሌቲክስ ክለብ ሚኒስትሪ ሕርሻ ኮይነን። ኣብ ናይ 1500 ሜትሮ ኣስሊ ከሰተን ሚሊኒየም ሰለሙንን ቀዳሚትን ካልአይትን ብምዃን ካብ ሓምላይ ኣትሌቲክስ ክለብ ሚኒስትሪ ሕርሻ ደጊመን ክዕወታ ከለዋ፣ ሊድያ ኤልያስ ካብ ንዞባ ፓራዲዞ ከዓ ሳልሰይቲ ኮይና ኣትያ። ኣብ ናይ 3000 ሜትሮ ቀዳመይቲ መርከብ ሰለሙን ካብ ንዞባ ጋንታ ንፍሒ፣ ካልአይቲ ሊድያ ኤልያስ ካብ ንዞባ ፓራዲዞ፣ ሳልሰይቲ ንያት ግርማይ ካብ ንዞባ በሪኽ እየን። ኣብ ተመሳሳሊ ክሊ ዕድመ ደቂ ተባዕትዮ ኣብ ናይ 100 ሜትሮ ቀዳማይ በሽር ዮናስ ካብ ንዞባ ጋንታ ንፍሒ፣ ካልኣይ ሄቨን ሙሴ ካብ ንዞባ ዕዳጋ ሓሙስ፣ ሳልሳይ ከዓ ሃብተ ክፍለማርያም ካብ ንዞባ ጽጽራት ብምዃን እዮም። ኣብ ናይ 200 ሜትሮ ቀዳማይ ሄቨን ሙሴ ካብ ንዞባ ዕዳጋ ሓሙስ፣ ካልኣይ በሽር ዮኑስ ካብ ንዞባ ጋንታ ንፍሒ፣ ሳልሳይ ኤስሮም ጸጋይ ካብ ሓምላይ ኣትሌቲክስ ክለብ ሚኒስትሪ ሕርሻ። ኣብ ናይ 400 ሜትሮ ኣዶናይ ጊላይ ካብ ዞባ በሪኽ፣ ኤስሮም ጸጋይ ካብ ሓምላይ ኣትሌቲክስ ክለብ ሚኒስትሪ ሕርሻ፣ ሄርሞን ፋኑስ ካብ 40 ኣስመራ ካብ ቀዳማይ ክሳብ ሳልሳይ ብምዃን ተኸታቲሎም ተዓዊቶም። ኣብ ናይ 800 ሜትሮ ቀዳማይ ኤፍሬም ሰመረ ካብ ንኡስ ዞባ ዕዳጋ ሓሙስ፣ ካልኣይ ኣዶናይ ጊላይ ካብ ንኡስ ዞባ በሪኽ፣ ሳልሳይ ከኣ ወጊሑ ጠበራ ካብ ንኡስ ዞባ 40 ኣስመራ ብምዃን ዝተዓወቱ እዮም። ኣብ ናይ 1500 ሜትሮ ሄኖክ ተኽላይ ማእከል ከተማ፣ ኣብርሃም ቦኽረጽዮን ንኡስ ዞባ ፓራዲዞ፣ ንፍታሌም መብራህቱ ካብ ንኡስ ዞባ ጋላ ነፍሒ ካብ ቀዳማይ ክሳብ ሳልሳይ ብምዃን ተቐሚጦም። ኣብ ናይ 3000 ሜትሮ ቀዳማይ ሄኖክ ተኽላይ ካብ ምምሕዳር ማእከል ከተማ፣ ካልኣይ ቢንያም ወልደሚካኤል ካብ ንኡስ ዞባ ኣባ ሻውል፣ ሳልሳይ ኣብርሃም ቦኽረጽዮን ካብ ንኡስ ዞባ ፓራዲዞ ብምዃን ዝተዓወቱ እዮም። ኣብ ናይ ክሊ ዕድመ 16 17 ኣብ ናይ ሜዳ ተግባራት ዝላታት መሬትን ልዕለት ዳርባ ጭማራን ዲስካስ ዓረርን ዘጠቓለለ ውድድራት ክረአ እንከሎ፣ ኣብ ውድድር ናይ ሜዳ ተግባራት ማለት ፊልድ ኤቨንትስ ደቂ ኣንስትዮ ኣብ ዝተገብረ ድማ ኣብ ዳርባ ዓረር ቀዳመይቲ ቤተልሔም መርሃዊ ንኡስ ዞባ ኣኽርያ፣ ካልኣይቲ ትበርህ ዓንዶም ካብ ንኡስ ዞባ ሰረጀቓ፣ ሳልሰይቲ ከኣ ቤተልሔም ሰለሙን ካብ ንኡስ ዞባ ጋላ ነፍሒ ኮይነን ተዓዊተን። ኣብ ዲስካስ ቀዳመይቲ መርሃዊት ኣብርሃም ካብ ንኡስ ዞባ ሰረጀቓ፣ ካልኣይቲ ቤተልሔም ሰለሙን ካብ ንኡስ ዞባ ጋላ ነፍሒ፣ ሳልሰይቲ የሩሳሌም ጎይቶም ካብ ንኡስ ዞባ ዕዳጋ ሓሙስ ብምዃን ዝተዓወታ እየን። ኣብ ዳርባ ጭማራ ቀዳመይቲ ማክዳ ተኽለ ካብ ንኡስ ዞባ ገዛ ባንዳ፣ ካልኣይቲ ጸጋ መርሁ ተስፋይ ካብ ንኡስ ዞባ ጋላ ነፍሒ፣ ሳልሰይቲ ከኣ ሳብሪን ዓብዱ ካብ ንኡስ ዞባ 40 ኣስመራ ኮይነን። ኣብ ውድድር መሬት ዝላ ቀዳመይቲ የሩሳሌም ጎይቶም ካብ ንኡስ ዞባ ዕዳጋ ሓሙስ፣ ካልኣይቲ ናእሚ ኣማኑኤል ካብ ንኡስ ዞባ ገዛ ባንዳ፣ ሳልሰይቲ ከኣ ኣርሴማ ክፍለጽዮን ካብ ንኡስ ዞባ ሰረጀቓ ኮይነን ተዓዊተን። ኣብ ተመሳሳሊ ዝኾነ ናይ ደቂ ተባዕትዮ ናይ ሜዳ ተግባራት ክረአ እንከሎ፣ ኣብ ዳርባ ዓረር ዮናታን ኣንጎሶ ምምሕዳር ገዛ ባንዳ፣ ግርማይ ዓንዶም፣ ናሆም ዳንኤልን ካብ ምምሕዳር ጸጸራት ካብ ቀዳማይ ክሳብ ሳልሳይ ክኾኑ እንከለዉ፣ ኣብ ዲስካስ ሜሮን ጸሃየ ጸጸራት፣ ዮናታን ኣንጎሶም ገዛ ባንዳ፣ ናትናኤል መንግስተኣብ ጸጸራት ካብ ቀዳማይ ክሳብ ሳልሳይ ብምዃን ተዓዊቶም። ናትናኤል መንግስት ካብ ጸጸራት ካብ ቀዳማይ ክሳብ ሳልሳይ ብምዃን ተዓዊቶም። ኣብ ጭማራ ቀዳማይ ማቴዎስ ኪዳነ ካብ ምምሕዳር ንኡስ ዞባ ጋላ ነፍሒ፣ ሓበን ሚካኤል፣ ኣሮን ተስፋዝግን ካብ ምምሕዳር ጸጸራት ካልኣይን ሳልሳይን ኮይኖም። ኣብ ልዕለት ዝላ ቀዳማይ ኣቤሰሎም ኣስመሮም ገዛ ባንዳ፣ ካልኣይ ሃኒባል ኢዮብ በሪኽ፣ ሳልሳይ ነቢ መድሓኒ ካብ ገዛ ባንዳ ብምዃን ከም ዝተዓወቱ ተፈሊጡ። ኣብ መሬት ዝላ ቀዳማይ ዮናስ ገብረመስቀል ገዛ ባንዳ፣ ካልኣይ ሚልክያስ ዮናስ ዕዳጋ ሓሙስ፣ ሳልሳይ ከኣ መርሓዊ ቃልኣብ ካብ ጋላ ነፍሒ ኮይኖም ምዕዋቶም ሓላፊ ውድድርን ስነ ስርዓትን ዞባ ማእከል ቀሺ ጸሃየ ጸጋይ ኣብ ዝሰደደልና ጸብጻብ ኣነጺሩ። ስፖርታዊ ውድድራት ዛሕል ኣየር ይቕጽል ኣሎ። ኣብ መንጎ መወዳድርተን ስዒረን ዝሓለፋ ኣርባዕተ ብሉጻት ጋንታት ዝሓለፈ ሓሙስ ቀጺሉ ነይሩ። በዚ መሰረት ከኣ ኣብ ኩዕሶ እግሪ ደቂ ተባዕትዮ ናይ ፈለማ ግጥም ዘካየዳ ጋንታት ሓልበትን ዊናን ነበራ። ኣብ ቀዳማይ እብረ ሓልበት 1 ዊና 0 ንዕረፍቲ ወጺአን። ድሕሪ ዕረፍቲ ግና ዓብይን ትላኽ ሰላይ ጸወታ እየን ኣካይደን። ኣብ መወዳእታ ድማ 1 ብ1 ተፈላልየን። ቀጺለን ዝተራኸባ ጋንታት ጽንዓትን ሮኬትን እየን። ቅድሚ ዕረፍቲ ጽንዓት 2 ሮኬት 1 ክዛዘም ከሎ፣ ኣብ ካልኣይ እብረ ድማ ጽንዓት ሓደ ሸቶ ብምውሳኽ ጸወታ ጽንዓት 3 ብ1 ኣብ ልዕሊ ሮኬት ዓወት ምዝጋብ ተዛዚሙ። ኣብዚ ዕለት ኣብ ዓውዲ ኩዕሶ መርበብ ምስ እንርኢ፣ ጋንታት ደቂ ተባዕትዮ ሮኬት 3 ብ2 ንፈንቅል ከምኡ መሰረት ኣብ ልዕሊ ጸሓይ በርቂ 3 ብ1 ተዓዊታ። እዚ ከምዚ ኢሉ እንከሎ፣ ኣብ ናይ ዓርቢ ኣብ ዝቐጸለ ኩዕሶ መርበብ ደቂ ተባዕትዮ መሰረት 3 ብ1 ንጸሓይ በርቂ ክትረትዓ እንከላ፣ ሮኬት ድማ 3 ብ0 ንፈንቅል ረቲዓታ እያ። በዚ መሰረት ጋንታት ሮኬትን መሰረትን ንዋንጫ ክሓልፋ ከለዋ፣ ፈንቅልን ጸሓይ በርቅን ድማ ንደረጃ ክጻወታ እየን። ካብዚ ዕለት ከይወጻና ጸወታ ኩዕሶ እግሪ ደቂ ኣንስትዮ እውን ተኻይዱ ነይሩ። ፈንቅል ድማ ኣብ ልዕሊ ሓሊበት 1 ብ0 ምዕዋታ ካብ ጎስጓስን ሓበሬታን ሓይሊ ኣየር ተለንተ በሪህ ጸጋይ ኣብ ጽሑፉ ኣነጺሩ። ንሎሚ ሒዝናልኩም ዝቐረብና ሰሙናዊ ፍጻሜታት ስፖርት ኣብዚ ተዛዚሙ ኣሎ። ምስ ካልእ መደባት ኤሪ ቲቪ ንገድፈኩም። ብወገንና ሰላም።